سلام تخطاتلتنا channel كمي كنيخم كمي تخونو سناي كتكونو من يوتيو ابز channel زي كل جزء حدش فلتات حدش تمكرات رادي كونس حدش مسارح حدش تكنيكات حدش تكنولوجي فليتنا انا بزلا على درجه خنبصحون كاب جزء ناب جزء زحجز حبريتا يهبي كم ناتو مغصاتالو مدما حدا قداسي كاب نو يدما خغبرو زغبان زنبرو انده حسبو زنبركو جزء زي رخب كل زنبركو حجنا بخم يقرب الله سدما انتاي أبز بنا تكنولوجي كمي غيرنا تكنولوجي هيوتنا نخقللنا كنت قمل نخل زد ما بفلاي ان حبشا كل عالم فعيل نحو خابتي عافت غابتي جنزب كابتنا بتكسدت بزح شجر ياغاطمنايو سلازي ازي لو من ريو زلنا باي بال زبحال سمعكم تلو يخم حدا قداسي ابلكيشن ويد ما اب حوسنا بانك خيد زلو جنزب كابنا بن منقسقاس عبه ترازص او زلو ينا خنري سلازي مجمريا باي بال استفلالي تقمي زلو بفلاي اب اوروبا زلوهم سبات كريدت كارد زيبلكم قالمله از باي بال اندهر لكم اب حاجس قبر لكم يخليو انتي قبر باي بال نابنت ابتخونه بوتا اونلاين تجز انت لغا زخونه ነገር ማለት እዩ በፔይፓል ክትከፍል ትኽእል ኢኻ ዝብሉ ኻን ትኾይኖም በፔይፓል ክትከፍል ኣለካ ስለምንታይ መንጎኛ ስለ ዝኾነልካ ፔይፓል ኣብ መንጎኻን ኣብ መንጎቲ ዝሸጠልካ ዘሎ ኣካልን ፔይፓል ይኸውን ማለት እዩ ስለዚ ገንዘብካ እቲ ሰብ ነቲ ካርድኻ ወይ ከ ነቲ ናይ ባንክኻ ኢንፎርሜሽን ኣይረኽቦን እዩ ብፍላይ ካብ ሃገርና ወፃኢ ካብ ናይ ኤውሮጳ ወፃኢ ዘለዉ ካብ ኤስያ ድዩ ካብ ገለ ዌብሳይት ክትገዝእ ከለኻ ክሰርቁኻ ይኽእሉ እዮም ስለዚ ጥንቃቐ የድልየ እዩ እቲ ናይቲ ሃገርካ again እዚ እውን ክትፈልጦ ይትኽእልኒ ኢኻ ገለገለ ዶት ኮም ዝብል ኣበይ እቲ IP ኣድረስ ቦትኡ ስለዘይትፈልጥ ካምፓኒ ኣበይ ስለዘይትፈልጥ ብመንገዲ ፔይፓል ከም ምርጫ እንተለካ ዝበለፀ እዩ ክንደይ ግዜ ኣነ ገዝየ ዘይፈተኽዎ ንብረት ምለሱለይ ምስ በልኩ ገንዘብካ ቀልጢፎም መልሱልካ ንሳቶም ድማ ምስቲ ሰብ የብሉ ማለት እዩ ዝበፅሕ ግዜ ቻንስ ኣለካ ከምኡ ድማ ዝሸጥካዮን ዝገዛኻዮም ኩሉ እቲ ትራንዛክሽንስ ብቐሊሉ ኣብቲ ኣብ ትሪኦ ኢኻ ብክሬዲት ካርድ ክትገብር ከለኻ ድሕሪ ክንደይ መዓልቲ ድመፅእ ኢቭን ክትረኽቦ እውን ኣይትኽእልኒ ኢኻ ኣብ ፔይፓል ግን ብንፁር ነቲ ናትካ ክትሪኦ ትኽእል ኢኻ ልክዕ ከምኡ እውን ሬቮሉት ገይረ ነይረ ፔይፓል ኣዝዩ ዓብዩ ምስ ሬቮሉት ክትወዳደር ከለኻ ግን again كل سب بايبال انتلو كا بايبال نا بايبال ገንዘብ ከተስግር እውን ቀሊል እዩ ስለዚ ፔይፓል ሓደ amazing company ኣብዚ ግዜ እዚ ብዙሕ ቴክኖሎጂካል ቼንጅስ እናገበረ ዝመፅእ ዘሎ እዩ ኣብዛ ቪድዮ እዚ ድማ እዚኣ ድማ ቀስ ኢልና ከመይ ጌርካ ፔይፓል ኣውሪድካ ዳውንሎድ ጌርካ ኣጠቃቅሙ ምስ ኩሉ ነገር ኮኔክት ትገብሮ ስቴፕ ባይ ስቴፕ ከነሪአኩም ኢና ቀፂልና ማለት እዩ ከምኡ ድማ ዝኾነ ዓይነት ኦንላይን ቢዝነስ ክትገብር ትሓስብ ከለኻ ፔይፓል ሓደ ካብቲ ቀዳማይ መሳርሒ ናትካ እዩ ምክንያቱ እቶም ዓማዊል ናትካ ብፔይፓል ንክኸፍቱ ኣገዳሲ ክኸውን ስለ ዝኽእል ስለዚ ንውልቃዊ መሓላና ይኹን ንቢዝነስ ሓደ ዓብይ እምነ መሰረት ወይ ከዓ ፋውንዴሽን ናይ ቢዝነስ ክኾነና ስለ ዝኽእል ነፍሲ ወከፍ ሰብ ፔይፓል ኣካውንት ክህልዎ ክኽእል ኣለዎ ፍሪ ኢኻ ስለ ዝኾነ ብናፃ እዩ ስለዚ ክትከፍል ከለኻ ይኹን ብኡ ዝኾነ ነገር ትኸፍሎ ነገር የብልካ ቢዝነስ እንተለካ ብፔይፓል ይኸፍሉኻ እንተለዉ እቶም ዓማዊል ካብቶም ትኽፈል ዘለኻ ፔይፓል ገንዘብ ወስድ እዩ ናይ ነፃ ካምፓኒ ይኮን ነቲ ዝኸፍል ኣካል ግን ብዙሕ ግዜ ዝወሓደ ወላ ሓንቲ ኣይከፍልኒ እዩ ገንዘብ ትራንስፈር ክትገብር ከለኻ ምናልባት ይወስዱ ክኾኑ እዮም ስለዚ ሓደ ዓብይ ብሉፅ መሳርሒ እዩ ክንጥቀመሉ ኣለና ምናልባት ሎሚ እንተዘይጠቂምና ድሕሪ ግዜ ከድልየና ይኽእል እዩ ስለዚ እዛ ቪድዮ እንተቐፂልኩማ ስቴፕ ባይ ስቴፕ እቶም ዘይትፈልጡ ከመይ ጌርኩም ኣካውንት ትኸፍቱ ፕሮፐር ስሩዕ ዝኾነ ኣጠቃቕማ ናቱ ከመይ ምዃኑ ከነሪአኩም ኢና ክሳብ መወዳእታ ተኸታተሉ ላይክ ኣብዋታ ቪድዮ ከም ወትሩ ድማ ንኻልኦት ኣሕዋትኩም ክጠቕሞም ስለ ዝኽእል ከተሕልፍሎም ትኽእሉ ሕጂ ቀጥታ ናብቲ ምኽፋት ክንኣቱ ኢና ሰናይ ምክትታል ቻው ሰላም ሰላም ኣብ ናይ ሎማዓንቲ ቪድዮ ከመይ ጌርና ፔይፓል ተጠቒምና ኦንላይን ገንዘብ ክንስድድን ክንቕበልን ከም እንኽእል ከርእየኩም እየ ኣብ ኮምፒውተር ኢንተርኔት ተጠቒምና ከመይ ጌርና ፔይፓል ክንጥቀም ከም እንኽእል ኢና ክንርኢ ኣብ መፈለምታ paypal.com ኢልና ሰርች ንገብር እታ ኣብ ላዕሊ ሳይን ኣፕ ትብል ክሊክ ጌርና ንኸፍታ ኣብ ፔይፓል ክልተ ዓይነት ኣካውንት ኣሎ ፐርሰናል ኣካውንትን ቢዝነስ ኣካውንትን ንትፈልጥዎም ሰባት ገንዘብ ንምልኣኽ ኦንላይን ንምኽፋል እንተኾይኑ ፐርሰናል ኣካውንት ተመራፂ ይኸውን እንድሕር ደኣ ንስኻትኩም ገንዘብ ንምቕባል ብኣብዝሓ ተጠቀሙሉ እንተኾይንኩም ቢዝነስ ኣካውንት ዝብል ምረፁ ፐርሰናል ኣካውንት ኮነ ቢዝነስ ኣካውንት ዝመረፅኩም እቲ ናይ ሎማዓንቲ ቪድዮ ወይ ከዓ ስቴፕስ ንኽልቲኡ ዘገልግል እዩ ካብ ክልቲኡ ሓዲኡ ብምምራፅ ኔክስት ኣብ ዝብል ክሊክ ትገብሩ
ኣብዚ እቲ ትክክለኛ ሽሚና ክንጽሕፍ ዝግባእ first name last name ኢሜይል ከምኡውን ናይ ባዕልና ፓስወርድ ንህቦ ፔይፓል ኣብ ዓለም ኣብ ኩሉ ቦታ ዝሰርሕ ስለ ዝኾነ ንስኹም ኣብ ትነብሩሉ ቦታ ኢኹም ትመርጹ እዚ ቅጥዒ ድሕሪ ምምላእ next ንብሎ ቀጺሉ ኣድሬስ ቴሌፎን ቁጽሪ ንጽሕፍ እሞ እዚኣ እውን ቸክ ድሕሪ ምግባር agree and create account ኣብ ዝብል ክሊክ ንገብር ኣብዚ ናይ ክሬዲት ካርድ ወይ ከዓ ዴቢት ካርድ ነምበር ቁጽሪ ነእትወሉ ወይ ከዓ እንድሕር ደኣ ገንዘብ ንምቕባል ጥራይ ደሊና ኮይና here to receive money ብምባል ምስ ናይ ባንክ ኣካውንት ክነተሓሕዞ ንኽእል ኢና እዚ ድሓር ጸኒሕና ብዝርዝር ክንርእዮ ኢና ሎግኢን ጌርና ምስ ኣተና ከምዚ ዓይነት ገጽ ወይ ከዓ ፔጅ ንረክብ ኣብዚ summary activity send and request wallet ከምኡውን shopping ዝብሉ ገጻት ኣለዉ ድሕሪ እዚ ክንገብሮ ዘለና ነገር simple process እዩ ዘለዎ ንሱ ድማ link your credit card PayPal ምስ credit card ምትሕሓዝ ከምኡውን link your bank account PayPal ምስ ናይ ባንክ ኣካውንት ምትሕሓዝ እዩ ዝኸውን ከምኡውን ናይ ቴሌፎን ቁጽርኹም ኮንፊርም ንኽትገብሩ ይጽበየኩም PayPal ገንዘብ ንምቕባል ጥራይ ክትጥቀሙሉ እንተኾይንኩም credit card ከምኡውን ባንክ ሊንክ ምግባር ኣይጽበየኩምን request ትብል ዘላ ብምንካ ወይ ከዓ ኣብቲ ላዕሊ send and request ዝብል ክሊክ ብምግባር ክንጥቀም ንኽእል ኢና ቀጺሉ ዘድሊ ኢንፎርሜሽን ብምእታው ምስ ባንክ ኣካውንት ሊንክ ዝተገበረ PayPal ኣካውንት ከርእየኩም እየ ንስኹም እውን ኣብ PayPal ፐርሰናል ኣካውንት ምስ ባንክ ኣካውንትኹም ሊንክ ምስ ገበርኩምዎ ከምዚ ዓይነት ፔጅ ክትረኽቡ ኢኹም ናብ summary tab ብምኻድ ኣብ PayPal balance ዝብል ናይ ገንዘብ መጠን ክመጸልኩም እዩ ናታትኩም ንመጀመርታ ግዜ ሳይን ኣፕ እንተጌርኩም ዜሮ ኣማውንት ወይ ከዓ መጠን ገንዘብ እዩ ከርእየኩም እንድሕር ደኣ ትራንስፈር ማኒ ዘይበልናዮ ኮይና እቲ ገንዘብ ኣብ PayPal እዩ ኮፍ ዝብል ነዚ ድማ እዩ ባንክ ኣካውንት ሊንክ ክንገብረለና ዝበልናዮ ምኽንያት ትራንስፈር ማኒ ብምንካ እቲ ኣብ PayPal ዘሎ ገንዘብ ናብቲ ሊንክ ዝገበርናዮ ባንክ ክንልእኾ ንኽእል ኢና ኩሉ ገንዘብኩም ናብ ባንክ ልእኽኩምዎ ንበል PayPal ተጠቒምኩም ግን ገንዘብ ናብ ሰብ ክትሰዱ እንተደሊኹም ኣብዛ 3 ነጥቢ ዘላ ብምንካ add money ንብሎ ኣብዚ እቲ ናይ ባንክ ኣካውንት ከምፀልና እዩ ኣብ ትሕቲኡ ኣብቲ ኣማውንት ዝብል ዘሎ ድማ ክንደይ ዝኣክል ገንዘብ ካብ ባንክኹም ናብ PayPal ትራንስፈር ክትገብሩ ከምትደልዩ ትጽሕፉ እሞ add ዝብል ክሊክ ትገብሩ PayPal ገንዘብ ናብ ባንክ ኮነ ካብ ባንክ ናብ PayPal ክትልእኽን ከለኻ ምንም ዓይነት ገንዘብ ኣይቆርጽን እዩ ማለት እውን ምንም ዓይነት ትራንሳክሽን ፊ የብሉን ኣብ recent activities ዝብል ዝለኣኽናዮ ገንዘብ ኮነ ዝተቐበልናዮ ብዝርዝር የቐምጦ ኣብ የማናይ ገጽ ድማ send receive ከምኡውን more ዝብል ዝተፈላለዩ መርማረጽታት ማለት እውን options ዝሓዘ ኣሎ ካልእ ኣብ PayPal ክትፈልጥዎ ዝግባኣኩም ነገር እንተሃለወ wallet ዝብል tab ክሊክ ብምግባር እዚ ዝመስል ገጽ ትረኽቡ ኣብ ላዕሊ ድማ link debit or credit card ከምኡውን link a bank account ዝብል ክመጸልኩም እዩ መጀመርታ ሳይን ኣፕ ክንገብር እንከለና ዝነበረ ቅጥዒ ጸኒሕና እውን ኣብዚ ብምምጻእ ክንመልኦ ንኽእል ኢና ማለት እዩ እቲ ሊንክ ባንክ ኣካውንት ዝብል ብናይ ቢዝነስ ኣካውንት እንድሕር ደኣ ሳይን ኣፕ ጌርና ኮይና ማኒ ዝብል እዩ ዝመጸልና ሊንክ ባንክ ኣካውንት ንበሎ ድሕሪኡ ናይ ባንክ ኣካውንት መማረጽታት ከምጸልና እዩ በብዘለኽሞ ቦታ ድማ ክፈላለ ይኽእል እዩ ኣብዚ ምስ ባንክ ብቀጥታ ንክትሓሓዝ ይገብሮ ነዚ ንምርግጋጽ ናብ ባንክ ሳይን ኢን ግበሩ ክብለኩም ወይ ከዓ
ኣዝዩ ንእሽተን ትራንዛክሽን ናብ ባንክ ብምልኣኽ ክንደይ ምዃኑ ሓቲቱ ንኸረጋግጽ ክፍትን እዩ። ቀጽሊ ድማ ሊንክ ደቢት ኦር ክሬዲት ካርድ ዝብል ንኽፈት። ኣብቲ ሊንክ ካርድ ማኑዋሊ ዝብል ነቲ ቁጽሪ በዓልና ጽሕፍና ነእትወሉ ንኽእል ኢና። እንተደሊና ድማ ነቲ ክሬዲት ካርድ ዝሃበና ባንክ ብምምራጽ እውን ክንጥቀም ንኽእል። እቲ ማኑዋሊ ዝቐለለ እንትኸውን ክሊክ ክንገብሮን ከለና ነቲ ቁጽሪ ንክንጽሕፍ ክጠይቐና እዩ። ምስ ጽሓፍና ድማ ሊንክ ካርድ ንብሎ። ካብዚ ፔጅ ብምውጻእ ኣብቲ ዋሌት ዝብል ፔፓል ተጠቒምኩም ዝተቐበልኩምዎ ገንዘብ ኣብዚ እዩ ዝጽሓፍ። ካብ ዩኤስ ወጻኢ ንዘለኹም ድማ ከረንሲ ካልኩሌተር ዝብል ብምጥቃም እቲ ትልእኽዎ ከረንሲ ናብ ናይ ካልእ ሰብ ከረንሲ ብምቕያር ተጠቀሙ ትኽእሉ ኢኹም። ኣብ ፔፓል ዘሎ ገንዘብኩም ካብ ፔፓል ንምውጻእ ድማ ትራንስፈር ማኒ ዝብል ክሊክ ትገብሩ እሞ ትራንስፈር ቱ ዩር ባንክ ናብ ባንክ ቀጥታ ምልኣኽ ወይ ከዓ ሪኩዌስት ቼክ ባይ ሜይል ቼክ ብሜይል ክትቕበሉ እውን ትኽእሉ። ኣብኡ ኣጽኒሕኹም እውን ዝተፈላለዩ ነገራት ንምኽፋል ክትጥቀሙሉ ትኽእሉ ኢኹም። ቀጺሉ ናብ ሰንድ ኤንድ ሪኩዌስት ፔጅ ዝብል ንኽድ። ንሰብ ገንዘብ ክንልእኽ እንተደሊና ናብ ሰንድ ኤንድ ሪኩዌስት ፔጅ ንኽድ እሞ ኣብዚ ናይቲ ሰብ ሽም፣ ኢሜይል ወይ ድማ ፎን ነምበር ንጽሕፍ። ካብኡ ድማ ኔክስት ንብሎ። ኣብዚ ታሕቲ ዝረኣዩ ዘለዉ ኣብ ቀረባ እዋን ገንዘብ ዝለኣኽናሎም ሰባት እዮም። ናይቲ ሰብ ኢንፎርሜሽን ኣቲና ኔክስት ድሕሪ ምባል እቲ ናይ ገንዘብ መጠን ንጽሕፎ። ድሕሪኡ ድማ ኣብዚ ከረንሲ ንመርጽ። ኣብዚ ድማ ንምንታይ ገንዘብ ንልእኸሉ ከም ዘለና ኢና ንመርጽ። ንዝገዛእኻዮ ኣቕሓ እንተደኣ ኮይኑ paying for item or service ትብልዎ። ኣብዚ እቲ ዝልእኽ ዘሎ ሰብ ምንም ዓይነት ትራንዛክሽን ፊ ኣይከፍልን። እቲ ተቐባሊ ግና ዝተወሰነ ገንዘብ ንክኸፍል ይሕተት እዩ። ናብ ትፈልጥዎ ሰብ እንተደኣ ኮይኑ ትልእኽዎ send to a friend ትብልዎ። እዚ ካብ ፔፓል ወይ ከዓ ካብ ባንክ ኣካውንት ንልእኾ ኣለና እንተኾይና ምንም ዓይነት ክፍሊት የብሉን። እንተደኣ ክሬዲት ካርድ ተጠቒምና ኮይና ግን ትራንዛክሽን ፊ ኣለዎ እዩ። ከምቲ ኣብ ሰንድ ማኒ ዝረኣናዮ ሪኩዌስት ማኒ እውን ሓደ ዓይነት ከይዲ እዩ ዘለዎ። እቲ ናይ ገንዘብ መጠን ጽሒፍና ከረንሲ ንመርጽ። ናይቲ ንልእኸሉ ዘለና ሰብ ኢሜይል ነእቱ። ንካልእ ሰብ ኣብኡን ከለና ብሓደ ንምልኣኽ ኣድ ሳምዋን ኤልስ ዝብል መሪጽና ምውሳኽ ንኽእል። ካብኡ ብዝሓለፈ ስፕሊት ቢል ዝብል እውን ክንጥቀም ንኽእል። እቲ ገንዘብ ንምንታይ ምኽንያት ከም ንጥይቕ ዘለና እውን ኣብቲ ኣድ ኖት ክንጽሕፍ ንኽእል ኢና። ኣብ ክልቲኡ ሰንድ ኤንድ ሪኩዌስት እቲ ካልእ ሰብ ፔፓል ኣካውንት እንድሕር ደኣ ዘይብሉ ኮይኑ ቴምፖራሪ ኣካውንትን ክኸፍት ብኢሜይል ይለኣኸሉ እዩ። ናብ ኣክቲቪቲ ታብ ብምኻድ እስካብ ሕዚ ዝነበረ ትራንዛክሽን ኩሉ ብዝርዝር የርእየና። እንደልዮ ስፔሲፊክ ዝኾነ ትራንዛክሽን እንተሃልዩ ድማ ሰርች ምግባር ንኽእል ኢና። ኣብ የማናይ ላዕሊ ገጽ ዝርከብ ሴቲንግ ኦፕሽን ድማ ንርአ። ኣብ ሴቲንግ ክሊክ ብምግባር ከምዚ ዓይነት ፔጅ ክመጸልና እዩ። ኣብዚ ፐርሰናል ኢንፎርሜሽን ስለ ዝኾነ ኣጥፊናዮ ኣለና። ኣብ ናታትኩም ግን ኩሉ ዘእተኽምዎ ኢንፎርሜሽን ኣብዚ ከርእየኩም እዩ። ዝኾነ ዝቐየር እንተሎ ኣብዚ መጺእኹም ክተስተኻኽልዎ ትኽእሉ ኢኹም። ከምኡ እውን ፕሮፋይል ፒክቸር ክትቕይሩ ትኽእሉ ኢኹም። ናብ ታሕቲ ስክሮል ብምግባር ድማ ካብ ፐርሰናል ናብ ቢዝነስ ኣካውንት ንምቕያር ዝሕግዘና ኣፕግሬድ ቱ አ ቢዝነስ ኣካውንት ዝብል ሊንክ ኣሎ። ከምኡ እውን ናይ ፔፓል ኣካውንት ንምዕጻው እንተደሊኹም ክሎዝ ዩር ኣካውንት ዝብል ተጠቒምኩም ክትዓጽውዎ ትኽእሉ ኢኹም። እሞ ሎማዓንቲ ፔፓል ኣካውንት ተጠቒምና ከመይ ጌርና ገንዘብ ክንልእኽን ክንቕበልን ከም እንኽእል ርኢና ኣለና። ከም እጠቕመኩም ተስፋ ገበር። ይቐኒለይ።